ሓማሴን፣ ኣካለ ጉዛይ፣ ሰራየ እኮ ተጋሩ እዮም። ኣብ ኤርትራ ትግራዋይ ዝበሃል የለን። ኣሕዋት እዮም፣ ሓደ ህዝቢ እዮም። ሓፍ ፍንጥራዕ ክትብል ትኽእል ኢኻ። ዓኽ ኢልካ ጥፎ በላ፣ ተኺኢልካ እውን ይቕሬታ ሕተተላ። ዓገብ! ብርሃነ ግደፍ! እንኳዕ ኣሰይ ደስ ኢሉኒ እያ ትብል በቲ ሓደ ወገና። ኣብዛ ሳተላይት ኮፍ ኢሉ ገንዘቡ እንዳኣረየ ነዚ ኩሉ መንእሰይ ክሽይጥን ዝገበሮ ማዕበል እዩ። ሕጂ ግልብጥ ኢሉ። ብስሩ ሕፉር እዩ። ነቦኻ ብገንዘብ ኢኻ ሸይጥካዮ። እንታይ ትዛረብ ኣለኻ? ከም በዓል ማዕበል ዝኣመሰሉ ሰባት ክህልዉ ይኽእሉ እዮም። ዳሕራይ ኣፋሊጥኩምና ከም በዓል ማዕበል ዝመፁ ነይሮም፣ ነይሮም፣ ነይሮም። ወለድኻ ከምኡ ኢሎም እዮም መፂኦም ወድኒ። ተጋሩ እኮ ንዓና ጎረቤትና እዮም፣ ኣሕዋትና እዮም። ተጋሩ ኮይና ኣይንፈልጥን ኢና። ዘይተዋሕጠሉ ማይ ገሩ ይወሓጦ። ቀስ እንደበል ዕንዱ። ጽባሕ ህወሓት ናብ ስልጣን ምምጽኡ ይተርፍኒ። መጀመርያ ትገብሮ ምስ ጅቡቲ ምውጋእ። ደርሆስያ ሓንቲ ደርፋ ንሳ እውን ጥረ። ኢሳያስ ኣፈወርቂ ኣብ ምድሪ ትነብር ኣቦና ደው በለልና። ጽምዶ ከመይ ኮነት ብኣፍ ፕሬዚዳንት? ጽምዶና ምስ ላቲን ኣሜሪካ። ተጋሩ እኮ ኣለዎ ኤርትራውያን። ኣጽርይዎ እሞ ነተጻመዱ ኢለኩም ኣቢኹም። ንትቕበልዋ ኣቐዲምና ነጊርናኩም ኢና። ባይ ዘ ወይ ሎማዓንቲ ክዕልለኩም እየ መጽየ ናፊቐኩም። ክገርመኩም ኣነ ክዕልል እንደ መጽየ ናፊቐኩም እንደ። ናብ ናይ ሎማዓንቲ ቪድዮ እንኳዕ ደሓን መጻኹም። እዚ ሽደን ሪኣክትስ ዋን እዩ። ላይክ፣ ሳብስክራይብ፣ ኮሜንት፣ ሼር ዝበሃል ነገር ኣይፍለዮን ማለት እዩ። ኩሉ ግዜ 11,000 ድርግም ኢልና ኣለና ምሳኻትኩም ኮይና። ክብረት ይሃበልና፣ የቐንየልና። ብጣዕሚ ብጣዕሚ እየ ዘመስግን ካብ ልቢ ዝነቐለ ማለት እዩ። ናብ ናይ ሎማዓንቲ ቪድዮ ከዓ ብታሕጓስ ክንቅጽል። የስ ኖ ዝበሃል ሓወይ ወይ ከዓ ሓፍተይ ብኩሉ ንክትፍቶ ናይ ባዕልኻ ሓሳብ ተኣምነሉ ዕላማ ዘይብልካ ተሪፍካ ልቑመጽመጽ ይበሃል ናትካ። ሕጂ መን እዩ ዕላማ ዘይብሉ እኒሄ? ዋላ ካብ ሽሙ ኣወፃፅኡ ኣነ ዋላስ የስ ኖ? የስ ኖ ኢልካ ክልቲኡ ሽም ኣይውፃእን። ኤይዘር የስ ኦር ኖ፣ ካብ ክልቲኡ ሓደ ኢኻ ትጥቀም ዘለካ ማለት እየ። ካልኣይ ከዓ ብመሰረቱ ሚድያ ዕላማ ኣለዎ። ዕላምኡ ከዓ እንታይ እዩ? ሓበሬታ ወይ ከዓ ኢንፎርሜሽን ሲ ፕሮቫይድ ገይረ ንዓኻ ይህበካ። በቃ ተወዲያ። ዛሴት ካሊእ ነገር የብሉን። ንስኻ ከዓ ነቲ ዝቐረበልካ ኢንፎርሜሽን ፊልተሬት ጌርካ ወይ ከዓ ኣጻሪኻ ናይ ምውሳድ ንውሽጢ ኣሃ ኢልካ ናይ ምስማዕ ባህሪ፣ ኖ እዚ ክኸውን የብሉን ናይ ምባል ሙሉእ መሰልን ሰብኣውን ዲሞክራሲያውን ንዓኻ እዩ ተዋሂቡካ ወድኒ ወይ ከዓ ተዋሂቡካ ጓልኒ ማለት እዩ። ስለዚ እንታይ ትብለኒ ኣለኻ? ኣጻሪኻ ኣምጻልና ወይ ከዓ ወስን። ኣነ ሚድያ እየ፣ ፍርዲ ቤት ኣይኮንኩን ዝሰርሕ ዘለኹ። ኢሳያስ ተዛሪብዎ ዘሎ ሓሶት እዩ ክብለካ ዲኻ ትጽበ? ኖ ተዛሪቦ ኣሎ። ንስኻ ሓሶት ድዩ ሓቂ ከዓ ብለበዋ ብናይ ባዕልኻ መንገዲ ትመምዮ ማለት እዩ። ሚድያ ማለት እዚ እዩ ስርሑ ወድነይ። ሕጂ ተራዳድና ኢለ ይግምት። ዋ። Welcome to Shidden Reacts One. ናብ ዝቕጽል ዘሎ ናይ ሎማዓንቲ ፕሮግራም እየ ሒዘኩም ክሰግር። ክቡር ፕሬዚዳንት ተዛሪቦም ነይሮም ማለት እዩ። ትማሊ 2 ሰዓትን ገለመለን ዝኸውን ሰዓትን 2 ሰዓት 20 ደቂቃ ጎዲልዎ ባዕሎም ከም ዝሓበሩና ማለት እዩ። ምስ ተዛረቡ ዘቤታዊ ጉዳይ ወይ ከዓ ናይ ውሽጢ ጉዳይና ክንዛረብ ምስ በለ ዘቤት ዝበሃል የለን። ሕጂ ግዜ በፂሕኩም ኣሎ። እታ ቪድዮ ትነውሓኩም ኣላ ኢልዎም። እሞ ሰንበት ዶ መዓልቲ ንግበረላ? ሰንበት ኣነ ስራሕ ኣለኒ። ከመይ ከማኻ ድየ ኣነ ጋዜጠኛ ስቕ ኢለ ትዘረብ ዝውዕል? ንቐፂልና ቀፂልና ኣለና ማለት እዩ። ኤኒወይስ እስኪ ዝኾነ ርእይቶ ጽምዶ ከመይ ኮነት ብኣፍ ፕሬዚዳንት? ጽምዶና ምስ ሩስያ ኸ፣ ጽምዶና ምስ ቻይና ኸ፣ ጽምዶና ምስ ህንዲ ኸ፣ ጽምዶና ምስ ላቲን ኣሜሪካ ኸ፣ ጽምዶና ምስ ካልኦት ሃገራት ወይ ክፍላተ ዓለማት ከ ከመይ ክኸውን፣ ምስ ጃፓን፣ ምስ ደቡብ ኮርያ፣ ዝተፈላለየ ሃገራት እንታይ እንታይ ክኸውን ክኽእል ኣለዎ። እቲ መኣዝን ወይ እቲ መርሓ ጎደና ሓደ እዩ። ኣተገባብርኡ ግን ብዝተፈላለየ ዝርዝራት ክረአ ከኣል። ካብኡ ናብኡ ግን ሓንቲ ካብተን ጽምዶ ክንራኸባ ዘለና ናይ ኣሜሪካ ምምሕዳር እዩ። እወ፣ እወ፣ ስለዚ ጽምዶ ወሳኒ ነገር እዩ። ንናይ ኣሜሪካ ምምሕዳር እውን እንተኾነ ተፈቲኻ ተጸሊእኻ ካብኡ ዝሓልፍ ስለ ዘየለ ማለት እዩ። መጀመርታ ክቡር ፕሬዚዳንቲ ምስ ሩስያ ምስ ቻይና መኺሮም ክኾኑ ይኽእሉ እዮም፣ ግን ኣይተኻእለን። ስለዚ ናይ ግድን ምምሕዳር ዋሽንግተን ቶም ጃንዳ ዝብል ቃል የለን። ኣብቲ ናይ ሕጂ ዝነበረ መግለፂ ደስ ዝብለኩም ነገር ጃንዳ መንጃ ግዛዕ ምዛዕ ዝበሃሉ ነገራት የለውን። እንታይ ደኣ ዝሓሸ ቃላት ካብ ዝኩለይ ዓመታት ክቡር ፕሬዚዳንት ብስሩ እውን ዕድሚኦም ይኸድ ከም ዘሎ ገነት መንግስተ ሰማያት የውርሶም እውን እምበር ቀዲሞም ክኸዱ ከም ዝኽእሉ ዝሕብር እዩ። ማለት ሰብ እንድሕር ደኣ ክፉእ ነይሩ እሞ እንዳጠዓመ እንተኸይዱ ትጥርጥር ኢኻ። ሰብ ከምኡ እዮም ዝብሉ ወለዲ። ፈሊጠ ፈሊጠ ትናደዱ ከዓ ከምዚ ኢለ ክዛረብ ከለኹ ጽቡቕ መግለጺ ነይሩ ኣይስማዕን እምበር ፍረ ነገር ኣይነበሮን እምበር ጽቡቕ ነይሩ። በዓል እዚአን ምስ ምንታይ ይቑጸራ? እታ ሃገር ነጢርዋ። እታ ሃገር ዳ እንታይ ኮይኑ ነጢርዋ? እንታይ ሃገር እንታይ ሃገር ነጢርዋ ድዩ? ኢንተርቪው ሪኢኸያ እዚኣ ዝቕኒ። ሃገር ነጢርዋ ድዩ? ስቕ በል ዓፋፍ። ሃገር ነጢርዋ ድዩ? ሃገር ዳ እሞ ስማ ነገረካስ ምስ ቻይና ምስ ገለ ርኢካ እኮ ኤሪትራ ከመይ ከም ትኸይድ ፍቕሪ ጌርካ ገለ ኢሉ እቲ ናይ ክስታይ ከዓ ጽባሕ ኢሎሞ ኢሳያስ ቸርች ኸይድ እዩ። ከማን ኣይኮነን ኣብዚ ጨሪንኩም ገለ ድቅስ ኣይኮነን። እታ ሰንበት መዓልቲ ቤተክርስትያን ጽባሕ ሰንበት እያ። እሱ ከዓ ቸርች ኸይድ እዩ። ሪኢኹሞ ኢኹም። ንዕኡ ክብርቲ እያ እታ ሰንበት ማለት እያ። ካልእ ግን ኢሳያስ ከምዚ ብቐሊሉ ድርከብ ኣይኮነን። ከምዚ ንኣባ ገለ ይኮነ ኣብቲ ጥዕሞ ግዜ ኣብቲ ደብሎ ግዜ ኩሉ ነገር ገይሩ እዩ። ክሳይ ዝገብሮ ከም በዓል ጌታቸው ረዳ ከምዚኦም ገለመ ገለመ ሲልካ ስኢሉ ኣብ ዝኾነ ዩቲዩብ ከይዱ ዝዛረብ ኣይኮነን። ክልያ እዚኣ እኳ ኣብ ሚድያ እኳ ክዛረብ ኣነ እውን ሰሚዐ ኣይፈልጥን። ብዙሕ ግዜ ሓንቲ ብዓመት ወይ ዝኾነት ነገር እዩ መግለፂ ተዋሂባ ተባሂላ ንሳ እውን ትፅቢት ዝግበረላ ከምዚ ናይ ግብፂ ዝናብ ምናልባት ማለት እዩ ነይሩ ነይሩ ክትከውን ትኽእል እያ። ከምኣ እያ ይመስለኒ። እዚኣ ሓቂ እዚኣ ኣይሰሓተታን። ስለዚ ትኽክል እያ ተዛሪባ። ትኽክል እንተዛረበ ትኽክል ኢና ንብሎ። እዚ ፅምዶ ድሕሪ ምፍጣሩ ቅድሚ ፅምዶ ምፍጣሩ ኣብዚኣ እኒ ሓውናስ በቃ ክዛረብ ከሎ ኣነ ከክንዱ ዓቕለ ይፀብን ወድነይ ቀስ ኢልካ እንደተዛረብ ንሕና ንሰምዓካ ኢና። እንታይ እዩ ፀገምካ ኣረዳእና ብኣግባቡ። ቀስ እንደበል ዕንዱ እንዳበልካ ሕጂ ቀስ ኢልካ እስኪ ተዛረብ ክንሰምዐካ ኢና ንሕና። ፀገም የለን። ሽግር ተሎ ረድእና። ዋ ንሕና እንታይ ድዩ ስራሕና? ማይ ጋድ። ኣነ ከማይ ጸላእኹን። ያ። ተጋሩ እኮ ንዓና ጎረቤትና እዮም፣ ኣሕዋትና እዮም። ወላ ሓንቲ ንሕና ምስኦም ፍቕሪ በቃ ንፍቕሪ እዚ ናይ ቅድሚ ሕጂ ንኹሉ ገዲፍና ብሰላም ንንበር እዩ። እዚ ጽምዶ እዚ ኣነ ምስ ትግራይ ማለት ተረዲእካ ተቐቢለየ እቕበሎ ፈረቓን። በቃ። ኣደይ መታትኒ ማለት ኣድዩ ክትመውት ኣነ ኣይወሓጠለኒ። ተቐቢለ ንኹሉ ግዜ ሙሉእ ይግበረልና፣ ሰላም ይግበረልና ንብል ኢና። ጽምዶ ክንቅበሎ ኢና። ምስ ትግራዋይ ተተጣሊና ምስ መን ክንነብር ንኽእል ኢና? ምስ መን ሃገር ዳ ክንነብር? ክንነብር ኣይንኽእል። እሳ ሕጂ ዝኾነ ይኾነ ሰብ ክቕበል ኣለዎ። ዘይቅበሎ ሰብ ከደ ዘይተዋሓጠሉ ማይ ገሩ ይወሓጦ። ጉዳይና ኣይኮነን። በቃ። እቲ ዘረባ እኮ ትኽክል እዩ። እቲ ናይ ዕንዱ ዘረባ ኣነ ፈትየሉ። እቲ ዘረባ ጽቡቕ እዩ፣ ግን ማይ ዝወሓጦ ገለገለ ዘይኮነስ ቀስ ኢልካ ንስኻ ኢኻ ትስርነቕ እኒኻ እምበር፣ እቲ ካሊእስ ደሓን ክውሕጦ እዩ። ባ፣ እንታይ እዩ? ከምዚ ዲኻ ትበልዕ? ከምዚ ዲኻ እንታይ እዩ እቲ ዘረባ? ሕርር ኩሉ ግዜ ምስ ተቖጥዐ ዓይነይ ደኣ፣ ዘይተረድኦ ይመስለኒ። ኣታ ንዓለም ሓደ ሓደ ግዜ ቨርቲካል ኮይንካ ኣይትሕለፍን እያ። ስኢካ ሆሪዞንታል እውን ሸተት ኢልካ ግስም ኢኻ ትብል። ቨርቲካል ተኾይኑ ድማ ኣይትወፀን ኢኻ። ንእሽለይ ዲያጎናል ትበሃል ነገር ኣላ። ስይፍ በል። ስይፍ፣ ቀስ እንዳበልካ ተዛረብ ወድነይ። እሺ፣ ጎይታ ልፍዓተይ። መበል 37 ዙርያ ሰልጠንቲ ሳዋ በፂሖም ኣለዉ። ሓደ ሓደ ዩኒፎርም ፅምዶ ዝብል ነይሩ። ወፍሪ ፅምዶ ብዝብል ናይ ሳዋ ሰልጠንቲ ስያመ ተዋሂብዎም። ሰሚዐ ፎርማል ኣይኮን። ተጋሩ ተሳተፍቲ እኒአዎ ድዮም ኮይኖም ኣብቲ ስልጠና? ተጋሩ እኮ ኣለዎ ኤርትራውያን። ሓማሴን፣ ኣካለ ጉዛይ፣ ሰራየ እኮ ተጋሩ እዮም። ስለዚ ወፍሪ ፅምዶ ኢሎሞ መበል 38 ዙርያ ፅምዶ ዝብል ስያመ ብዕል ተዋሂብዎ ኣሎ። ክዳን፣ ቲሸርት ገለ ኣሎ። ሶ እቲ ፅምዶ ዝብል ፖፑላር እዩ ኣብ ኤርትራ፣ ሙሉእ ኤርትራ። ልክዕ ከምዚ ኣብ ትግራይ ማለት እዩ። ስለዚ ከምዚ ዓይነት ዘረባ ተዘይተዛረብካ ጽቡቕ እዩ። ጽምዶ፣ ጽምዶ ትብል ቃል ናብ ምንታይ ኣቢላ? ከይጸመደ ኣንጎደ ናብ ትብል። ከይጸመደ ኣንጎደ። ከይጸመዱ ምንጓድ ጭጉራፍ ጀሚሮም እዚኦም ከዓ ማለት እዩ። ገና እኮ እዮም። ትዕግስቲ የብሎምን። እዚኦም ትዕግስቲ የብሎምን። በቃ ትዕግስቲ ዝበሃል ኣይነበሮምን። በባዕላቶም እውን ናይ ግደፍዎ ንኽከኣኣሉ፣ ቶለሬት ክገባበሩ፣ ነንባዕላቶም ብኣግባቡ ተረዳዲኦም ክኸዱ፣ ከሰማምዑ ከመይ ገይሮም? ዘይሰማምዑ ባህሪ ብስነ ትውልድኻ ብስሩ ብስነ ሓሳብ ኣብ ውሽጥኻ ዘይነበረ ሓሳብ እኮ ዳሕራይ ምሁር ተባሂልካ ኣመና ከይድካ ተምፅኦ ወይ ከዓ ትፍንፅሖ ከውሒ ነይሩ ኣይኮነን። ስለዚ እዚኣ እየ በቃ ኣነ ርእየሎም ክሰማምዑ ኣይከኣሉን። ገና እኮ እያ ኣብዚኣ ብፅሕ ምስ በለት ግን ኣለዉ እኮ እዮም። ንሱ ከዓ ናብ ምንታይ ከይዱ መሲልኩም? ኣሎ እዩ እቲ ውሽጢ፣ እቲ ውሽጢ ተቐቢሩ እዩ እኒሄ፣ ተዓቢዑ እዩ እኒሄ። ኣፅርይዎ እሞ ነተፃመዱ ኢለኩም ኣቢኹም። ሕጂ ከዓ ሓተኽ ክንበሃል ኢና ኢልኩም። ሓተኽ ተባሃሉ ንዓና ይምልከተና። ስኢልና ንሕና እንዳተገደምና ንስሕቕ። ብዛዕባ ዘለና ኣካይዳ እዚ ይመስል። ንሕና ኣብ ታሪኽና እሺ። ኣብ ኤርትራ ትግራዋይ ዝበሃል የለን። ኤርትራውያን ክንሶም ኤርትራውያን ተጋሩ ኣለዉ ኢልካ ክትዛረብ ክትሓንቕ ክትሓፍር ጥራሕ እዩ ዝግብኣካ ነይሩ። ነቲ ዓቢ ስራሕ ትሰርሖ ዘለኻ፣ ነቲ ትገብሮ ዘለኻ መሊሱ ዝድውን መሊሱ ዘረሓሕቕ ደኣ ዘቀራርብ ኣይኮነን። ንሕና ከም ኤርትራውያን ብሄር ሃይማኖት ከይጸዋዕና ንስለ ኤርትራ ተባሂልና ምስ ኤርትራውነት ደኣ እዩ ርክባት ክህልወካ ዝግብኦ ደኣ እምበር እዛ ዘረባ እዚኣ ዓኽ ኢልካ ጥፎ በላ። ተኺኢልካ እውን ይቕሬታ ሕተተላ። ብኸምዝን ወዲ ኸምዝን ክብረትካ ሸይጥካ ዝርከብ ክብረት የለን። ንሕና ከም ኤርትራውያን ነቲ ጽምዶ ሰላም ተጋሩ ኮንኩም ምስ ኤርትራውያን ሰላም ደኣ እምበር ንተዛረብቲ ትግርኛ ወይ ንተዛረብቲ ትግረ ዶ ሳሆ ዶ ብሌን ዶ ዝበሃል ነገራት የለን። ኣይ፣ ኣላቶ እንድያ። ሓራይ ገበረኩም እያ ትብል። እንኳዕ ኣሰይ ደስ ኢሉኒ እያ ትብል በቲ ሓደ ወገና ናይ በዓል ማዕበል ዘረባ። ግን ናተይ ዘረባ እንታይ ክገብረልኩም መሲልኩም? ፍርሒ እዩ። ሕፅረ ኣቢለ ክነግረኩም ከለኹ ካልኦት ብሄራት ኣለኹም ኢኹም። ኣነ ብደንቢ ገይረ እየ ዝፈልጥ። ብዛዕባ እቶም ካልኦት ብሄራት እውን እንተኾነ ኣነ ግቡእ ዝኾነ ኣኽብሮትን ክንድቲ ዝግብኦም ኣኽብሮትን ኣነ እንተዘይሃብኩም ፈጣሪ ዝሃቦም ኣኽብሮትን ሒዞም ስለ ዘሎ ኣነ ከዓ ንዕኡ ናይ ምሕላው መሰል ናይ ግዴታ ግቡእ ስለ ዝዋፃእ የኽብረሎም እየ። በቃ ነዞም ካልኦት ብሄራት፣ ትሽዓተ ብሄራት ኣለዉ ኣብ ኤርትራ፣ ካብቶም ዓበይቲ ነቲ ዓዲ ዝመሰረትዋ ማለት እዩ። ኣነ ኣኽብሮም እየ። ከኽብሮም እንተለኹ ግን ኩናማ ማለት ካብ ዝኾነ ቦታ ዝመፀ እዩ ኢለ ኣይኮንኩን ዘኽብሮ። ማለት ዝመፀሉ ቦታ ይፈልጦ እየ። እንድሕር ከም ብሄር ቀፂሉ ነቲ ዓዲ መሰሪትዋ ካብቶም ዝመስረቱ ሓደ እዩ። ኦፍኮርስ ኣከለ ሓማሴን ሰራየ ዝበሃሉ እዚኦም ብምልኦም ይሃለዎም ኣይሃለዎም ብዘይገድስ፣ እቶም መብዛሕትኦም ናይ ኣከለ ዘለዉ ደቡብ ደጉዓታት ኤርትራ ዘለዉ ግን ማለት እዩ ንከበሳታት ኤርትራ ንደቡብ ዘለዉ መብዛሕትኦም ትግራዋይ ማንነት ኣለዎም፣ ባዕሎም እዮም። በቃ ምንም ዝተፈለየ ነገር የብሉን። እዚ ወሓጦ ኣይትወሓጦ ንዓይ ኣይምልከተን፣ ሓቂ ስለ ዝኾነ እየ ዝዛረብ ኣለኹ። ክንደይ ግዜ ክዛረብ? ባሕሪ ስለ ዝደለየ ብሕውነት ገይሩ መፂኡ፣ ዓፅሚ ስለ ዝደለየ ከልቢ መሲሉ መፂኡ ገለ ዝብል ግደፎ፣ ኣይምልከተንን ማለት እዩ። ባሕሪ ካይደሊ ገለ ካይደሊ እንድሕር ደኣ ደሊኻ ማለት እዩ። ኣብ ሱራ ኣይደልን እንታይ ይብል ኣሎ? ንባዕልኻ ዘይጠቐምካሉ ባሕሪ ንዓይ እንታይ ክትጠቕመኒ ነርካ? መዓዝ ክትጠቕመኒ ነርካ ኮይንካ ኢኻ ናይ ባሕሪ ግደፎ ዝብል ዘለኹ? ኣብ ሓቂ እየ ዘውግዕ ዘለኹ፣ ክውንነት እየ ዘውግዕ ዘለኹ። ኣብ ትግራይ ብሄረሰብ ሳሆ ኣሎ፣ ኣብ ኤርትራ ሳሆ ኣሎ። እዞም ሳሆ ኣሕዋት እዮም፣ ሓደ ህዝቢ እዮም፣ ሓደ መበቆል፣ ሓደ ማንነት ኣለዎም። ፈቲኻ ጸሊእኻ ማለት ወሓጦ እዩ። ኣብ ዓፋር በቲን በቲን ኣሎ፣ ሓደ እዮም። ኩናማ ኣሎ፣ ሓደ እዮም። ብሌን ኣሎ፣ በቃ ኣሎ። እንታይ ኮይኑ እዩ ኣብ ትግርኛ ክኸውን ከሎ ንስኻ ተጋሩ ብሓንሳብ ነይሮም ብሄሮም ክበሃል ከሎ፣ ኖ ኖ ትግርኛ ክኾኑ እዩ ዘለዎም ስሞም፣ ትግርኛ እኮ እዮም እዚኦም ዝበሃሉ። ኣብ ዘይብሄርካ ንስኻ እንታይ ይምልከተካ? እንታይ ይምልከተካ? ኣብቲ ንሕና ነውግዖ ዘለና ወግዒ ማለት እዩ። በቲ ሓደ ሓደ ወገን ብጣዕሚ እዩ ዘናድድ። ኣብቲ ዘይብሄርካ እትው ኢልካሲ ክኾኑ የብሎምን። ክኾኑ ክህልዉ ዘለዎምን ዘየብሎምን ሓደ ንሶም ባዕላቶም ወሲኖም ትግርኛ ኮይና ክንውለድ ኣለና ኢሉ ዝተወለደ ሰብ የለን። ምስ ተወለዱ ኢና ነውግዕ ዘለና። ምስ ተወለዱ ኣሕዋት እዮም፣ ሓደ ህዝቢ እዮም። ሓፍ ፍንጥራዕ ክትብል ትኽእል ኢኻ። እዚ ናቹራል ሓቂ ስለ ዝኾነ ምስ ሓቂ ተባኢስካ ትነብር ንስኻ ኢኻ ዴሉዥናል ትኸውን ዘለኻ ማለት እዩ። ኣነ ዓዶ ገዲፎም ምሳና ዓዲ መስርቱ የበልኩ፣ ባሕሮም እንተይፈቐዱ ንሕና ንጠቐም ኣክሰስ ንገብረሎም የበልኩ፣ ንግዲ ተዘይደልዮም ምሳና ብግዴታ ክነግዱ ኣለዎም የበልኩ። ንክልተኣዊ ሕውነት ንፍቕሪ ክበሃል ሓቢርና ክንነብር ይግብኣና። እዚ ይሰማማዕ እየ። ምስ መን? ምስ ኩሉ ወዲ ሰብ ተተኻኢሉ፣ ግን ብፍላይ ምስቶም ጎረባብትና እቶም ትሽዓተ ብሄራት ዘለዉ። ሕልፍ ብዝበለ መልክዑ ግን ምስቲ ሓወይ ከዓ ቀጥታ ምስቲ ብሄረ ትግርኛ ከዓ ክነግረካ ኣይክእልን። ቀጥታ ርክብ ኣለኒ ማለት እዩ። ካብ ምናልባት ብዓፅመ ስጋ እውን ክንራኸብ ንኽእል ኢና። ፈቲኻ ጸሊእኻ ይብለካ ኣለኹ። ስለዚ ከምዚ እንታይ ይብለኒ ኣሎ ሕጂ ምጽእ ኢሉ፣ ኖ ኖ ከምዚ እኮ ይኸውን ዘሎ ገለ ምኩሕሓል ምስኣል። ሶሎ ሚድያ ሕጂ እንታይ ኮንኩ እዩ ዝብል ዘሎ ብትግርኛ እንዳተዛረበ ኣብዚ እንታይ ሓኒቕዎ? እንታይ ሓኒቕዎ? ሒና ኣብነት ማለት እዩ፣ ፍትና ተዘረባ። ኣነ ልፍዓተይ ተስፋ ዝተዛረቦ ትኽክል እዩ ማለት ኣይኮነን። ፈላላያይ ከፋፋላይ ክኸውን ይኽእል እዩ እቲ ሓሳብ። ብኻሊእ መንገዲ ክዛረቦ ይኽእል እዩ። ኣሕዋተይ እዮም ኢልካ ሱቕ ክትብል ትኽእል ኢኻ ማለት እዩ። ናይ ሰለስተ ብሄራት ስለ ዘይኮነ፣ ወይ ከዓ ናይ ሰለስተ ከባቢ ስለ ዘይኮነ። እቲ ንሱ ዝብሎ ዘሎ ከም ዝተረድአኒ እንተኾይኑ ግን እንታይ ማለትኪ እዩ? ማለት ነቲ ትግራዋይነት ገለ ዝብል ነገር ሲ ኣየር ሕቑሎ ይቐርብሉ እኮ እዮም፣ ይደልይዎ እዮም ንምባል ተዛረበ ይመስልኒ። ብኸመይ እየ ተረዲኤ? ትኽክለኛ እውን ከምኡ እዩ። እንታይ እዩ ኣብ ትግርኛ ክኸውን ከሎ ትፈርሑ? እዚ ከዓ ባዕሉ ትግራዋይ እንድዩ፣ ወዲ ሽረ እንድዩ፣ ሓራይ ገበርካዮም። ንምንታይ ተሓውነት ኣይደልያን ኢሎሞ? መሬት ተዓዲሉ እዩ፣ ሂብናዮ ኢና ኣብ ሽረ። እንታይ ይበሃል፣ ምስ መናእሰይ ክዋደቕ እዩ ማዕበል። እታ ናይ ኣግኣዝያን ኣላታ እያ። ንዓ ኣይደብል። ሕጂ ሓማሴን፣ ሰራያ፣ ኣኮሎ ግዛይ፣ ሰንሒት ድበሃል ዋዴቨር እዞም ኣርባዕተ ዝጠቐሰን እሶም ሲ ተጋሩ እዮም፣ ኤርትራውያን እኮ ተጋሩ እዮም ዝብሉ። እሱ ኣተሓሳስቡ እዩ። ነዚኣ ሕጂ ምልሶ፣ ዓገብ፣ ዓገብ፣ ብርሃነ ግደፍ፣ ዋ ዓገብ፣ ከተብለና ኣለኻ ይብልዎ። እቶም ኤርትራውያን ኣሕዋተይ ከዓ ከምዚ ከማይ ከዓ ሕራይ ገበርካዮም። ስለዚ ተቐበልዋ። ኣቐዲምና ነጊርናኩም ኢና። እዛ ጽምዶ ናይ ደቓሉ ወይ ከምዛ ነቦይ ካብ ፊልም ዝገበርኩሞ ሸውዓተ ወለዶ ካብ ቁጽር ኢልኩም ዝቆጸርኩሞ ድሕሪኡ ምቁራጻ ድኸፈእትኩም ከማት። ከምቲ ንስኻ ስድራና ትጸርፍ፣ ከምቲ ስድራና ጠቂዕካ፣ ኣቦይን ኣደይን ጠቂዕካ ትጸርፎ ነበርካ፣ ከምቲ ኣቦ ሰልጠነ ትጸርፎ ነበርካ፣ ከም ንኹሉ ትጸርፎ ነበርካ፣ ከምኡ እዩ ድሕምሞ ከኣ እቲ ሰብ። ኣብ ወላዲ ክትከይድ ከለኻ ከምኣ እያ ትሕምመና። ማዕበል ዘየጸልሞ መንእሰይ፣ ነዚ ኩሉ መንእሰይ ክቃወም ክሽይጥን ዝገበሮ ቀዳማይ ማዕበል እዩ። ሓደ ግበሩ። ሓደ ግበሩ፣ ሓቂ ተዛር። ኣነ ካብ ቀደም ተቃዋሚት ኮይነ፣ እሱን እዚኣ ትዕበ ትበሃል ሰበይቲ ኤርትራ ሽኮር ኢላ ትኣቱ። ክልቲኦም ኮይኖም ዓጋመ እንዳበሉ ነዚ ኩሉ መንእሰይ ተሸይጠንዎ፣ ንዓይን ጆን ብላክ ተሸይጠኑና ንሳቶም እዮም። ኣብዛ ሳተላይት ኮፍ ኢሉ ገንዘቡ እንዳኣረየ ነዚ ኩሉ መንእሰይ ክሽይጥን ዝገበሮ ማዕበል እዩ። ሕጂ ግልብጥ ኢሉ። ሕጂ ግልብጥ ኢሉ ብስሩ ሕፉር እዩ። ሕፉር ተዋረድ ዝበሎ ልፋዕ ዝበሎስ ብሕልሙ ዳውላ ይሽከም ኢሎም ወለድና። ልፋዕ ኢልዎ ማዕበል። ማዕበል እንታይ ኮይኑ ልፋዕ ኢልዎ ብፈጣሪ እምበር ትውልዱ መበቆሉ ቀጥታ ተዘይተወለደሉ ብወለዱ ዓዱ ምዃኑ ኣምፂኦም ነጊሮም። ክብረትካ ድማ ዓድኻ ኣኽቢርካ እዩ። ፈተኹ ፀላእኹ ኣነ ሕጂ ትግራዋይ ማንነት ኣለኒ። ፈተወ ፀልአ ውፉይ ምንም ዓይነት ካሊእ ማንነት ክህልዎ ይኽእል። ምንም ምንም በቃ ተትወስዶ ናብ ሆላንድ ውሰዶ፣ ናብ ኢንተር ማያሚ ክለብ ኢኻ ትፃወቶ፣ ናብ መን ኢኻ ትብሎ፣ ቤርሙዳ ትሪያንግል እዩ ሰብ ዘይወፀ ዝበሃል፣ ዋላ ተትእትዎ ከማ ኢሉ እዩ ዝወፅእ ተሞይቱ። ምናልባት እንታይ እዩ ዝጠቅም ኮይኑ? ምንም ዝተፈለየ ንዓና ዝጠቕመና ነገር የለን። ባይዘወይ ዝተፈለየ ክጠቕመና ስለ ዝኾነ ኣይኮነን፣ ግን እቲ ሓቂ ንሱ ስለ ዝኾነ ክንዛረበሉ ስለ ዘለና እዩ። እቶም ብርጌድ ንሓመዱ ኣሕዋተይስ፣ እቶም ንዓይ ዝመስል ቋንቋ ዘለዎም፣ እቶም ንዓይ ዝመስል ላህጃ፣ ልሳን፣ ኤቭሪቲንግ ኩሉ ዝዛረቡ ሰባት እዚኦም ካብ ካሊእ ከባቢኦም ተፈጢሮም ወፂኦም ድሓር እንዳኣሎም ለሚዶም ገለ ክብል እዩ ሰብ ትፅቢት ዝገብር። ማዕበል እውን ንሱ እዩ ትፅቢቱ። ምፅልእላእ መንእሰይ ከምኡ ትፅየፋ ትንፀፋ፣ ትፅየፋ ትንፀፋ፣ ባዕልኻ ኣብኣ ኣለኻያ፣ ባዕልኻ ዘለኻ። ሕጂ ከምዚ ኢሉ ተዛሪቡ ሶሎ ሚድያ ብትግርኛ ገይሩ ከዓ ይዛረብ ዘሎ። ዓረብኛ ኮንካ ትዛረብ ዘለኻ መቸስ። ትግርኛ ገይሩ እናተዛረበ እንከሎ ቋንቋ ገለ ሕፉር ስለ ዝኾንካ በቲ ንስኻ ተወሊድካ ስለ ትስከፍ ኩላና ከምኡ ክንስከፍ እዩ ትፅቢት ዝገብር። ሕጂ ምንጂ ይኹን ሃዚ ይኹን ለለ ይኹን ሎሚ ይኹን ድሕሪ ፅባሕ ይኹን ተተዛሪበ ናተይ ቋንቋ እዩ። ፈቲኻ ፀሊእኻ ኣነ ዘኽብረካ ንሓደ ሳሆ ንኣብነት ሓደ ሓወይ ዘኽብሮ ምስ ቋንቋ እየ፣ ምስ ባህሉ እየ። ንሓደ ኩናም ሓወይ ዘኽብሮ ንሓደ ናራ ክኸውን ይኽእል፣ ዓፋር ክኸውን ይኽእል፣ ዘኽብሮ ማለት እዩ። ከምታ ቋንቋ ከምታ ባህሉ። ንሱ ከዓ ክሳብ ዘኽበርኩ የኽብረኒ። ተዘየኽቢረ ኢኸ ምጥሓስ ይጀምር ንሱ እውን ማለት እዩ። ስለዚ ምክብባር ነናይ ባዕልኻ እዩ። እዚ ማንነታዊ ምክብባር ማንም ሰብ ኣብ ግምት ውሽጢ የእትዩ እዚ እንተኽቢሩ እዚ ከም ስለ ዝኾነ፣ እዚ ከም ስለ ዝኾነ ፈላላይ መቃቃላይ ጎዛዛይ ዝኾነ ስርዓት እዩ ተኺዱ። ንስኻትኩም ከምዚ ዓይነት ኣካይዳኹም ብጣዕሚ ፅዩፍ እዩ። ብሕብረተሰብ ከዓ ውዱቕ እዩ፣ ዋላ ብሃይማኖት ውዱቕ እዩ። ወለድና ነቲ ዘየብሉ ይሓቕፍዎ፣ ነቲ ዘለዎ የመስግንዎ ስለ ዝህቦም ማለት እዩ። ነቲ ዘየብሉ እውን ሓቂፎም በብዝዓቕምኻ እናተወፋፈኻ እዩ። ምናልባት ኣዝዩ ከቢድ ፅንኩር እዋን ኣብ ዘጋጥሞም እዋን ንባዕሉ ክሓልፉ ተደልዮም ዝገብርዎ ነገር እንታይ እዩ? ተማቒሎም ምስ ካሊእ ሰብ ሸር ገይሮም ዝብላዕ ሂቦም እዩ እምበር ብምጉናይ ንስኻ እኮ ወዲ ከምዚ ኢኻ ብዝብል ኣይኮነን። ፅዒርካ ብምብላዕ እዩ ዝፍለጥ። ካብኡ እንዴ ዘሕፍር ኣለዎ ድዩ ማንነት ትግርኛ? ረሃፃይ ሸቃላይ ሸቂለ በላዕ እኮ እዩ፣ ርሂፀ በላዕ እዩ። እዚ ከዓ ትእዛዝ ኣምላኽ እዩ። ብርሂፅካ ብላዕ እዩ ተባሂሉ ኣዳም ማለት እዩ። እዚ ዘሕፍር የብሉ፣ ተጠሊዕና ነውግዐሉ እዩ። ማዕበል እዩ ዝሓፍረሉ፣ ኣነ ኣይሓፍረሉን እየ እርግፀኛ ኮይነ ማለት እዩ። ከምዚ ስለ ዝበለ ልፍዓተይ ገና ጀሚርኩም ምሽ? ኣነ እንታይ ኢለ ብመሰረቱ ሕውነት ካብ ክሳድ ንላዕሊ እዩ። ብስሩ እውን በሉ ተባሂሎም ከም ፓፓጋሎ ዝበልዎ ከም ኢኮ ይደግሙ ኣለዉ። ገደል ማሚቶ ዝበሃል ኣሎ በኣምሓርኛ። ገዋሕታ እዮም ዝደግሙ ዘለዉ እምበር ዝፈልጥዎ ስለ ዝፈልጥዎ ኣመዛዚኖም እዚ እኮ ይጠቕመና እዩ፣ ብከምዚ ይጎድእ፣ ብከምዚ ንዓዲ ይጠቅም ገለ ኢሎም ኣይኮኑን። ሶሎ ሚድያ እንታይ ክፈልጥ ሕጂ? ካብ ሶሎ ሚድያ እንታይ እሞ እዩ ዝፍለጥ ዘይፍለጥ ነው? ለምሓረና ፈጣሪ። እንታይ እዮም ክፈልጡ? በዓል ማዕበል እንታይ ይፈልጥ ነይሩ? ማዕበል ተወሳኹ ማዕበል ብምፅራፍ ስለ ዝተፃረፈ ምሁር ኢኻ ኢልኩም ዲግሪ ዝሃብኩሞ ሰብ እኮ እዩ። ኣጸቢቕና ኢና ንፈልጣ። ስኻስ ካብ ማይ ድማ መጺኻስ ንዓይሲ ኣምቼ ኢልካ ከተጽርፈኒ ኣው ወዲ ለንቃጢት፣ ወዲ ለንቃጢት፣ ወዲ ለንቃጢት። ዋ ወዲዛ ግደበሉ፣ ሓምሊ ግደበሉ። ከማኻ ርኢ ሰሚዐ ይፈልጥን። ኣቦኻ ተእስር፣ ኣቦኻ ተህርም፣ ኣቦኻ ተድፍሮሲ ከማኻ ኣነ ውላዱ ኢሉ ከማን ንዓኻ ክዛረበካ ከሎ ብጣዕሚ ይደሕፍር። ገንዘብ ሃይማኖትካ ያራዳሊ፣ ገንዘብ ሃይማኖትካ። ካልእ ዋላ ሓንቲ ነገር ይብልካ። ገንዘብ ሃይማኖትካ። ነቦኻ ብገንዘብ ኢኻ ሸጥካዮ። እንታይ ይዛረብ ኣለኻ? ሓራይ ኩላ እዚኣ እያ በቃ እታ ጉዳይ። ኣብ ናይ ሎማዓንቲ ዘሎ ርኣኹሞ እዚ። ጸኒሖም ዝመጹ ዘላለዩና ዓይነት ሰባት ከም በዓል ማዕበል ዝኣመሰሉ ሰባት ክህልዉ ይኽእሉ እዮም። ካብ ትግራይ ተሰዲዶም ኣብ ኤርትራ ዝቕመጡ ዝነበሩ ተጋሩ ክህልዉ ይኽእሉ እዮም። ብምሉኦም ግን ህዝቢ ሓማሴን፣ ኣኮሎጉዛይ፣ ሰራየ ትብሎም ዘለኻ ተጋሩ ኮይኖም ኣይፈልጡን እዮም። ተጋሩ ኮይንና እውን ኣይንፈልጥን ኢና። ስለዚ ነዛ ጽምዶ ከምዝን ወዲ ከምዝን እንዳእተኹም ፋሕ ኣይተብልዋ። ጽምዶ ማለት ሰላም ምግባር፣ ምፍቓር፣ ምትሕውዋስ እቲ ህዝቢ እምበር ተጋሩ ኮይንና ኣይንፈልጥን ኢና ኤርትራ። እቲ ዝገርም ከዓ ኢሉ ክቡር ፕረዚዳንት፣ ሓቂ እኮ እዩ፣ ሓቂ ሓቂ እዩ ዝነግሮም ለካ። እቲ ዝገርም ከዓ እቶም ተጋሩ እዮም ነቲ ትግርኛ ዝፈርሕዎ፣ እቶም ትግርኛ ተዛረብቲ ነቲ ትግርኛ ይፈርሕዎ ኢሉ። ይጸልእዎ፣ ነቲ ቋንቋኦም ይጸልእዎ። እቲ ዝገርም ንሱ እዩ። እቲ ዝገርም ፓራዶክስ ዝኾነ ነገር እዩ። ኣነ እሞ ምንም ክብለኩም ኣይክእልን ማለት እዩ። ምንም ብስሩስ እንታይ ኮይኖም እዮም እዚኦም ከምኡ ኢና ዘይበሉ ኢለ ኣነ ሞይተ ዝሓድር ኣይኮንኩ፣ ዝሓመመ ኣይኮንኩ። ግን ሰብ ዓርሱ ክፍንፍና እንተሎ እየ ዝሪኦ። እዚ ሓወይ እዚ ትሪኦ ዘለኹም ሕጂ እንታይ ይዛረብ ኣሎ? የለን እኮ። በቃ ወለድና ብፍልጠቶምን ብልምዶምን በስቲ ህይወት ዝነበሮም ሕጊ እንዳባ ኣርቂቖም፣ ብዙሓት ሰባት ጸሓፍኩምለይ እኮ ኣለኹም። ሕጊ እንዳባ ኣርቂቖም፣ ዓዲ መሪሖም፣ ብምምሕዳር ኣንቢሮም፣ ወሊዶም ኣንጊሶም፣ ወሊዶም ኣቐዲሶም፣ ቤተ ክርስቲያኖም ወዲሶም፣ ቤተ ክርስቲያን ሃይማኖት፣ መስጊድ፣ ኩሉ ኣንጺፎም እዚ ከረክቡ ከለዉ፣ እዚ ትውልዲ እዚ እዩ ተረኪቡ። እንታይ እዩ ተረኪቡ? ብሂለ ይፈልጥ፣ ኣበሃህላ ይፈልጥ፣ ቋንቋ ክመሃር ኣይደሊ፣ ነዛ ቋንቋ ከጽንዓ ኣይደሊ። መብዛሕትኦም ከኣ ጭራሽ ጫፍ ክበጽሑ ከለዉ እንታይ ጀሚሮም ማለት እዩ? በቃ ኣይንፈትዎን ኢና እቲ ቋንቋና ክብሉ ጀሚሮም። ኣይንፈትዎን ኢና፣ ብስራ ኣይንደልን ኢሎምና። ኣይትድለይዎ፣ ኣይትድለዮ። ንሕና እንታይ ክንገብረካ ሕጂ? ዋት፣ ሶ ዋት ኢሉ፣ ሶ ዋት፣ ረእይዎ። እዚ ካብኣቶም እዩ፣ ካብቶም ሓደ ኣይንደልን ዝብል እዩ። ኣይንደልን፣ ኣይተድለ። ኮይንና ኣይንፈልጥን ይብል። ኮይንና ኣይንፈልጥን ባይ ዘ ወይ፣ ብዙሓት ክትታለሉ ኢኹም። ከምዚ እዚ እኮ ብጣዕሚ እዩ ኣንቢቡ ዘሎ ማለት እዩ። ዎ፣ ታሪኽ ደኣ ፈሊጡ ኸውን ገለ ኢልኩም። ኖ ወይ፣ ዩቲዩበር ንምዃን ዘድልየካ ከምዚ ከማይ እንዲ ሓቀይ። ዩቲዩበር ንምዃን ኮምፒውተር፣ ማይክሮፎን ገለ ገለ ደኣ እምበር ሎሚ ከም ድሌትካ ኢኻ ሲካ ትዛረብ። ምንም ክተንብቦ ትኽእል መጽሓፍ እውን የለን። ብስሩ ኣይተጻሕፈን። ከይጽሓፍ እውን ኮነ ተባሂሉ ተሓሊፉ እዩ፣ ተሰጊሩ። ስኪፕ ተገይሩ። እቲ ትውልዲ ማለት እዩ። ካብኡ እዚ ሕጂ ዘንበበ መሲልኩም ክኸውን ይኽእል እዩ። ምንም ዋላ ዊኪፒድያ ዘሎ ታሪኽ ኣንቢቦ ይፈልጥ። ኣሽምባያ ዶ መጽሓፍ ከንብብ እዚ ካበይ ተበጊሱ እዩ ኣይኮናን ዝብል ዘሎ ንባዕሉ ኣይፈልጦን እዩ። ጠይቕዎ። እንድሕር ደኣ ርግጸኛታት ኮይንኩም ጠይቕዎ። ወይ ኣብ ላይቭ ረኺብኩሞ ምናልባት። ኣይፈልጣን። ኔቨር ኣይፈልጣን። ይፈልጣ እየ ተይሉ ይማጎት። ምሳይ መጺኡ ዋላ ሕጂ ከረድኦ ማለት እዩ። ኣጸቢቐ ደጊፈ ከስምዖ። ሳይኮሎጂካል ሜክኣፖ ይፈልጥን ካብ ምንታይ እየ ተሰሪሐ፣ ኣነ እንታይ እየ ኢሉ ኣተሓሳስባይ፣ ኣነ እኮ ነዚ እየ ዝመስል፣ ከምኡ ኢሉ የሕፍሮ እያ ዘሎ። ሓፊሩ እዩ ነይሩ። ዳሕራይ ኣፋሊጥኩምና ከም በዓል ማዕበል ዝመጹ ነይሮም፣ ነይሮም፣ ነይሮም። ወለድኻ ከምኡ ኢሎም እዮም መጺኦም ወድነይ። እንታይ ይኾነ ኣሎ? ተጋሩ ኸዓ ኤርትራውያን ኮንኩም ኣይትፈልጡን ኢኹም። እንተኾይኑ ከማን ዶብ ጌርና ብልክዕ ማለት እዩ፣ ብሕግን ብስነ ስርዓትን ትኣትዉ ትወፁ፣ ንኣቱ ንወፅእ፣ ንነጋገድ፣ ንበፃፃሕ፣ ተወዲኣ። ኮይና ሓሊፉ ኣኮሎ ግዛይ ተጋሩ እዮም፣ ሓማሴን ተጋሩ እዮም፣ ገለ ኢልካ ከምዚ ዓይነት ኣካይዳ ዝበሃል የለን። ምሳና ወይ Obviously, yes, they are. They are. በቃ ንሕና ኢና ኢሎም እኮ እዮም። ንዕኦም ምስኦም ኬድካ ተማጎት። ምሳና ናብ ተጋሩ መጺኻ ኣይትማጎት። ምስኦም ኬድካ ተማጎት። ምስቶም ደቀባት፣ ምስቶም ኮይና ኢና፣ ንሕና ኢና ዝብሉ፣ ኪድ ጆስ የለካ፣ ኣቕርቦ፣ ተማጎት። ወዲ ምድረ ባሕሪ፣ ኪድ ኣብኡ ኣለካ፣ ተዛረቦም ንዚኦም ብምልኦም። ደቂ ላዕላይ ቡር፣ ታሕታይ ቡር እዮም። ካሊእ ትውልዲ የብሎምን። ፈቲኻ ጸሊእኻስ ካብዚኣ ወጻእስ ኣላ እያ ታሪኽ ተጻሒፋ እንደ በል ኣምጻያ እንዶ። ኣምጻያ እንዶ። ሰሓጢት ኳዕቲ ዶግዓሊ መንዲ ዝገጥመልካ ነይሩ ኲናት? ኮይና ነርና ኣይንፈልጥን ኢና። ንስኻትኩም ከኣ ኤርትራውያን ኮይንኩም ኣይትፈልጡን ኢኹም። ኧረ በጃኻ፣ 40 ዓመት ኣይትመልእን። ናበይ ኢኻ ንቕንቕ ክትብል ደሊኻ ብስሩ? ንሰን እውን ኣብ ትሕቲ ባዕዳዊ መግዛእቲ እየን። ንሱ ኸኣ እዩ ከምኡ ዝገብረካ ዘሎ። እዚ ቆማል እዩ፣ እዚ ከምዚ ሕብረተሰብ ከምዚ፣ እዚኦም እዮም ዘጥሚኹም ዘለዉ ዝብል ናይ ቀደም ፕሮፓጋንዳ ብወለድኻ ኣቢሉ ናባኻ በጺሑካ። በቃ ምንም ክትገብር ኣይትኽእልን እኮ። ሕጂ ኣነ እንታይ ክገብረካ? ከመይ ገይረ ክሕክመካ እሞ ኣነ ተወሳኺ? ዘይክእሎ ዶ? ንባዕለይ እንዶ ምሓከምኩ ነይረ። እዋ፣ ኣብዚ መጺኡ ይበከ ኣሎ። ኣይትብከ። ምሳኹም ደባእሰና ዘባትኸና ዝነበረ እዝን ከምዚ ዓይነትን ኣዘራርባ እዩ። ብተካ፣ ብተካ። ኣወል next our future president ተኾነ ከማን ብ10 ኢደይ ንኣወል ቮት ክገብረሉ እየ። በቃ ለባማት ስዒርና ኢና። ሕጂ ጋሕ ዝበለ ጋሕ ይበል። ያ ኣብዚ ንቆልዑት ግን ግደፍዎም። ኣብ ኣዲስ ኣበባ ዘሎ ቆልዑት ንዓፋር ክሂዱ ንመንደፍ ክሂዱ ትበሎም። እቶም ሓራ መሬት ዝበሃሉ ሕጂ ኢዶም ሂቦም እዮም ናብ ህወሓት። ህወሓት ተኮይና ንኢሳያስ ኢዳ ሂባ። የስ ተወዲኣ። ኢሳያስ ኣፈወርቂ ኣብ ምድሪ ትነብር ኣቦና ደው በለልና። ሕጂ ግን እንታይ ኢኹም ክትብሉ ነይርኩም መስለኩም? እቶም ተቃወምቲ ኢና ትብሉ ለባማት ተኮይንኩም ዕረቁና፣ ሃገራዊ ዕርቂ ጌርና ዋላ ክንኣቱ ዓድና ተልኩም ሕጂ እታ ግዜ። ሕጂ ተሓሊፋትኩም ግን ማንም ሰብ ኣብታ ኤርትራ ትበሃልሲ ኣይኣቱን እዩ። ተቃዋሚ ኮይንካስ ኣይትኣቱን ኢኻ። ተቃዋሚ ደይኮንካ ተቃያምን ተቋማሪን ኢኻ። ፊቸር ፕሬዚደንት ኣወል ስዒድ። Thank you. ንሕና ከም ተጋሩ ንኤርትራ ክንከላኸለላ እዩ ዝግባእ። ወደባት ናይ ኤርትራ ብፍላይ ባፅዕ ኢትዮጵያ ክትጥቀመሉ ምስ ጅቡቲ ትባእስ ፈሊጥካ ኣነ መራሒ ናይ ትግራይ እንተዝኸውን ከምኡ እየ ዝገብር። ፅባሕ ህወሓት ናብ ስልጣን ምምፅኡ ይተርፍ እንድዩ። ሽዑ መራሒ ትኸውን ግለሰብ መኽረካ ኣለኹ። መጀመርያ ትገብሮ ምስ ጅቡቲ ምውጋእ። ዶሮስያ ሓንቲ ደርፋ ንሳ እውን ጥረ ኢሎም። ባሕሪ ባዕሉ ባሕሪ ኮይኑ ተፈጢሩ ብምህላው ዝጠቅም መሲሉ ዝስምዖም ከም በዓል ናትናኤል ኣስመላሽ ኣለዉ። ኣድቫንቴጅ ዝስእን ሸነኽ ባሕሪ ከም ዘሎ ኣይትፈልጥን ንስኻ። በቃ ግደፎ። As simple as this ማለት እዩ። ንስኻሲ ባሕሪ ኩሉ ባሕሪ ስለ ዝተፈጠረ ኩሉ ዓሳ የምርት ማለት ኣይኮነን፣ ወይ ከዓ ምህርቲ ዓሳ ኣለዎ ማለት ኣይኮነን። ወይ ድማ ንኩሉ ነገር ቫልዩ በብግዚኡ እዩ። ተቀያያራይ ዝኾነ ጥቕሚ፣ ዘይቀያየር ጥቕሚ ዝበሃል ዓለም ለኸ ዘሎ ናይ ፖለቲካ ምዕባለ እንታይ ይመስል፣ ሕጂ መን እያ ትጥቀመሉ ዘላ ነቲ ባሕሪ፣ መን ተጠቃማይ፣ መን እዩ ዝጠቃማይ፣ ብምንታይ መልክዑ ይጠቅም ገለ ዝብሉ እውን ኣይትፈልጦን ዘለኻ። ትኽክል ኢኻ። በቃ ተሊእካ ብኡ ይኸይድ ኢልካ ኢኻ ትሓስብ ማለት እዩ። እሺ ጽቡቕ እዩ እቲ ሓሳብካ፣ ግን በቃ ኣብዚ እዩ፣ ካብዚ ናፍቲ እዩ፣ ፍቲ እያ እኒኦ፣ ፍቲ እያ ኣብኣ እያ እቲ ሓሳብካ ማለት እዩ። ናትናኤል ፈልጠካ እየ፣ ግን ይሕሸካ ይመስለኒ እሞ ሓደ ሓደ ግዜ ዘይሕሸካ ለካ። ከይንጠፍ መሬትና ኣይንህብን። ስሩ ስድሪ መሬት ኣይንህብን። እዛ መሬት እዚኣ ትኽክል። ብሰላማዊ ቃልሲ ክነምፅኣ ኢልና ኢና ንቃለስ ዘለና። ሕዚ ንሰሙን ብሰላማዊ ቃልሲ ብሕገ መንግስቲ መሰረት ክንበኩም ስለ ዝበሉና እዩ። ኣይንበኩም እንተኢሎም ግን ስሩ ሰላም የለን። መሬትና እስኪ ነምልስ ኢና። በቃ እዚኣ ፋሕ ጭንቅራሕ የብላን። መኸንበቲ ናይዛ ናይ ሎማዓንቲ ቪድዮ እያ። ክንብት ዝዝም ኣቢላታ ተወዲኣ ማለት እዩ። ናይ ማንም ወሲድካ ኣብ ማንም ቦታ ክትነብር ኣይትኽእልን ኢኻ። ኮንዲሽን ግዜ ገለገለ እዩ። በቃ እዚኣ ተወዲኣ እያ። ርግፀኛ ኣቋም። ናይ ሎማዓንቲ ቪድዮ ነዚ ይመስል ነይሩ። ክሳብ መወዳእታ መደብ ተኸታቲልኩም፣ ኣብ መወዳእታ ድማ ሃናፂ ዘበለ ርእይቶኹም ፅሒፍኩም ስለ ዝኸድኩም ብጣዕሚ ብጣዕሚ እየ ከመስግነኩም ማለት እዩ ንኩልኹም። ወዲ ቡር ሓደ ሓደ ግዜ ኣይኮንኩን እየ ትብል፣ ሓደ ሓደ ግዜ ኖ ኮይና ኣይንፈልጥን ትብል፣ ሓደ ሓደ ግዜ ኢና ትብል። መከራኻ ረኺብካ ዘለኻ ትኹላኻ ማለት እዩ። ኩን ኣይትኹን ንዓይ ዝግድሰኒ ኮይኑ ኣይኮነን፣ ግን እንተኮይንካ ንዓኻ እዩ ዝጠቕመካ፣ ተዘይኮይንካ እውን ንዓኻ እዩ ዝብእሰካ። ተኮይንካ ንዓኻ ተጠቒሙካ፣ ዘይኮንካ እውን ተጠቒሙካ ድማ ኩሉ ንዓኻ እዩ። ትኽክለኛ ሓቀኛ ዝኾነ ዛንታ ሒዝካ ክትከድ ግን ንማንም ሰብ ይላቦ። ልዋም ቅነ ክኾነልኩም እየ ዝምነ። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።